ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ትማሊ ሰንበት ክሳብ ኣጋ ምሸት ሰላም ዝመልኦ መዓልቲ እየ ውዒለ። ኣንጊሀ ቤተ ክርስቲያነይ ተሳሊመ፣ ቅዳሴ ተሳቲፈ፣ ደስ እናበለኒ ሰተይ ሓቒፈ ንገዛይ ተመሊሰ። መሓዝቶይ ናብ ገዛይ ዓዲመየን ስለ ዝነበርኩ፣ ገዛ ከጸራሪ፣ ምሳሕ ክሰርሕ፣ ቁርሲ ቡን ከዳሉ ከይተረድኣኒ ሰዓት ኣኺሉ። መሓዝቶይ ኣርከባኒ። ምስ መሓዝቶይ ከም ናይ ኩሉ ግዜ ደሃይ ሓድሕድ ተሓታቲትና፣ ልብና ፍስስ ኣቢልና፣ ብዙሕ ቁም ነገር ኣዕሊልና፣ ስሒቕናን ተጻዊትናን እውን። ድሕሪ እዛ ጥዕምቲ መዓልቲ ኣማስያይ መሓዝቶይ ኣፋንየ ናብ ገዛይ እናተመለስኩ ግን ኣይግድን። ኣብ ፍርቂ መንገዲ እንከለኹ ቴሌፎነይ ድምጺ ገበረት እሞ ካብ ጁባይ ኣውጺኤ መንነት ደዋሊ ረኣኹ። ኣካላተይ ከኣ ፍርሒ ዝርው በለኒ። ደዋሊ ወዲ ሓትነይ ነይሩ። ሙሉእ ቅነ ብዛዕባ እቲ ክፍትነልኪ'የ ዝበለኒ ፕሮሰስ መልሲ ሒዙ ክመጽኣኒ ክጽበዮን ጸሎት ክገብርን እየ ቀንየ። መልእኽቲ ወዲ ሓትነይ ግን ኣይከም ትጽቢተይን። ድሕሪ ቁሩብ ዝሕል ዝበለ ሰላምታ፣ ንያት ሓፍተይ፣ ይቕሬታ ኣይሰለጠናን በለኒ። ኣዒንተይ ገዛ ክሳብ ዝኣቱ እውን ግዜ ኣይሃባንን። ገና መንገዲ እንከለኹ ጀረብረብ ጀመራ። ገዛ ኣትየ ኸኣ መልቀስ ቀየርክዎ። ሎሚ ኸኣ ኣይሰለጠን ኢልካ ኣሎ? ኣንታ ኣምላኽ፣ ሕልፊ ሰበይ እንታይ እየ በዲለካ? ካባኻ ሓሊፈ ንመን እየ ክልምኖ? ሕጂ ኸ እንታይ እየ ዝኾኖ? ናበይ እየ ዘብሎ? ቆይቆይ ኩሉ ምስ ኣምላኽ እዩ ነይሩ። ኣብታ ኣባዲ ዘይብላ በይነይ ተኻርየ ዝቕመጠላ ገዛ በኽየ ምስ ረብረብኩ፣ ክድረር ወይ ገዛይ ከልዕል ከይበልኩ ናብ ዓራተይ ኣምራሕኩ። ኣብታ ኣባዲ ዘይብላ በይነይ ተኻርየ ዝቕመጠላ ገዛ በኽየ ምስ ረብረብኩ፣ ክድረር ወይ ገዛይ ከላዕል ከይበልኩ ናብ ዓራት ኣምራሕኩ። ኣዒንታይ ብድኻም ተሰኒፈን እየን፣ ኣእምሮይ ግን ገና እዩ ነይሩ። ሓንሳብ ንድሕሪት ተመሊሱ ሕሉፈይ ይገናጽል፣ ሓንሳብ ንቕድሚት እናጎየ ዘሎን ዘየለን ይገማጥል። ንማማ ዝክራ፣ መጻኢ የፍርሓኒ፣ ግድሉ ምፍታሕ ይኣብየኒ። ደጋጊመ ኸኣ ናብታ እንኮ ክገብራ ዝኽእል ነገር ይምለስ። ይበኪ፣ ይበኪ፣ ይበኪ። ሕጂ ኸ ንማማ እንታይ እየ ክብላ? ኣይሰለጠንን። እዋይ ኣነ መስክነይቲ ማማይ፣ ክሕግዛ ኢለ ዝወጻእኩስ ብጭንቀት ከሕምማ። ኣእምሮይ ሓሳብ ከውርድ ክሰቅል፣ ኣዒንተይ ጀረብረብ ክብሉ ለይቲ ተፋሪቑ። ናብ ምውጋሕ ተገማገመ። ኣብ መወዳእትኡ ኸኣ ኣእምሮይ እውን ረብሪቡ ብድቃስ ተሳዕረ። ሰላም ዘይብሉ ኣእምሮ እሞ ድቃሱ ድቃስ ቁንጭ እንዳኣሉ። ጸሓይ ከይበረቐት ኣእምሮይን ኣዒንተይን እቲ ትማሊ ብሰንኪ ድኻም ዘቋረጽዎ ስርሖም ጀመሩ። ካብታ ተጋዲመላ ዝነበርኩ ዓራት ከይተንሳእኩ ጸሓይ በሪቓ። ትምህርቲ ናይ ዝኸዱ ቆልዑ ጎረባብቲ ድምጺ ክሰምዕ ጀመርኩ። ክትንስእ፣ ክዳሎን ስራሕ ክኸይድን ከም ዘለኒ ንፈልጥ እየ። ነቶም ንጥፈታት ዝኸውን ሓይሊ ግን ኣይነበረንን። ግን ከኣ ኣማራጺ እውን ኣይነበረንን። ተቓሊሰ ተንሳእኩ። ገጸይ ተሓጺበ፣ ኣብታ ኩሉ ግዜ ጸሎት ዝገብረላ ቦታ ቆይመ፣ ናይ ንግሆ ጸሎተይ ጀመርኩ። ጸሎተይ፣ ጸሎት ካብ ክትብሎ፣ መረረ ክትብሎ ይቐልል ነይሩ። ኣዒንተይ ጀረብረብ እናበላ፣ ዘይበጻሕክዎ መረረ ኣይነበረን። ኣብታ ዝቖምኩላ ቦታ ንኽንደይ ዝኣክል ደቓይቕ ከም ዝጸናሕኩ ኣይፈልጥን እየ። ኣብ መንጎ እቲ ኩሉ መረረይን ብኽያተይን ግን፣ ሃንደበት ሓንቲ ዝኽሪ ናብ ኣእምሮይ ብልጭ ኢላ ሰንበደትኒ። ሓንቲ ቅድሚ ገለ ኣዋርሕ ዝሰማዕክዋ ስነ ጽሑፍ እያ ነይራ። ኣብታ ዛንታ ከምዚ ይብል፣ ሓደ ሰብኣይ ተጨኒቑ ዝን ኢሉ እንከሎ፣ በዓልቲ ቤቱ ረኣየቶ እሞ፣ "እንታይ ደኣ ሎምሲ ኣምላኽካ ዝሞተካ ትመስል?" በለቶ። እቲ ሰብኣይ ከኣ ሰንበደ። እዛ ዝኽሪ እዚኣ ናብ ኣእምሮይ ምስ መጸት፣ ኣነ እውን ሰንበድኩ። ትማሊ ሎምን ደኣ ኣነ ኸኣ ኣምላኸይ ዝሞተኒ ዶ ኣይመሰልኩን? ድማ በልኩ። መጻኢየይ ካብ ኢድ ዋንኡ ኣሕዲገ ባዕለይ ክሰቕሎን ከውርዶን፣ በቲ ባዕለይ ዝሰራሕክዎ መጻኢ ኸኣ ክጭነቕን ክበክን ዝሓደርኩ ምስኪን ፍጥረት። ወይ ከሕዝን! ንነፍሰይ ደንገጽኩላ። ግን ከኣ በታ ዝኽሪ ደስ በለኒ። ሓድሽ ጩራ ተስፋ ናብ ኣእምሮይ መጸ። ንያት፣ እርዳእኪ ዶ ኣሎ? ኣምላኽኪ ኣይሞተን፣ ህያው እዩ። ኣቦ ዘይብሉ እንተ ተጨነቐ፣ እንተ በኸየ፣ እንተ ማረረ ኣየገርመካን እዩ። ንስኺ ግን ብዛዕባኺ ጽቡቕ ሓሳብ ዘለዎ፣ ኣብ ህይወትኪ ቀቅድሜኺ እናሓለፈ፣ እመንኒ ጥራይ እምበር፣ ባዕለይ ኣለኹልኪ ዝብለኪ፣ ዘፍቅረኪ ኣቦ ኣለኪ። ንስኺ እቲ ኣብ ኢድኪ ዘሎ ጥራይ እዩ ሓላፍነትኪ። ንስኺ ኣብቲ ክትገብርዮ ትኽእሊ ጥራይ ከተተኩሪ ኢኺ ተሓቲትኪ። ኣብኡ እንተ ተኪርኪ፣ እቲ ዝተረፈ ዋና ኣለዎ ኣጆኺ። ወይ ኣነ፣ ነዚ ሰኣን ምርዳእየ፣ ከምቲ ኣብቲ ዛንታ ዘሎ ዝብሎ፣ ብሰንኪ ጭንቀት ሕማቕ ምስክርነት ክህብ ሓዲረን ኣርፊደን። ጭንቀት ሕማቕ ምስክርነት እዩ። ናይ ብሓቂ፣ ተመስገን ኣምላኽ፣ በልኩ ንብዓተይ እናደረዝኩ። ኣባይኪ ንይትየ፣ ኣጆኺ፣ ኣቦ ኣሎኪ፣ በልክዋ ንንያት ከኣ። ኣብቲ ዝነበርክዎ ኮፍ ኢለ ኸኣ ብምስጋና ሩፍ በልኩ። ኣቐዲመ ስለቲ ትህቡኒ ኣተባባዒ ርእይቶታትን ደገፍን ኣዝየ የመስግነኩም። ቀጺለ እዚ ዛንታ ፈጠራዊ ምዃኑ ምስ ዝኾነ ሰብ ከኣ ምትእስሳር ከም ዘይብሉ ክሕብር እፈቱ። ካብዛ ዛንታ ኣብ ህይወትኩም ክትጥቀምሉ ትኽእሉ መልእኽቲ ረኺብኩም ዶ ትኾኑ? ርእይቶኹም ክሰምዕ ደስ ምበለኒ። ሓፍትኹም ንያት ስዩም። ሬድዮ ኤረና፣ ናጻ ድምጺ ኤርትራውያን። ዛንታታት ህይወት። ኣብ ሓደ ጋራጅ መካኒክ ኮይኑ እዩ ስራሕ ጀሚሩ። ቀንዲ ስርሑ ኣብ ውድድር ንሳተፋ መካይን ብፍሉይ ኣገባብ ቀይሱ ምድላው እዩ ነይሩ። ኣብ 1937 ቶካሰኪ ዝሰመዮ ሓደ ትካል መስሪቱ፣ ኣብ ሞተረ መኪና ሓደ ካብ ወሰንቲ ዝኾኑ ቀለቤት ፒስቶን ኣፍርዩ ናብ ዕዳጋ ከቕርብ ጀመረ። ሶቺሮ ሆንዳ። እዚ ንእሽቶ ትካል ኣብቲ እዋን ዓብን ተፈላጥነት እውን ዝነበሮ ትካል ምፍራይ መካይን ዝኾነ ቶዮታ ካብ ፍርያቱ ከቕርበሉ ብጨረታ ተዓዊቱ። ምስኡ ውዕል ኣተወ። ነዊሕ ከይጸንሐ ግና ብሰንኪ ትሕቲ ብቕዓት ፍርያት ምቕራቡ እቲ ውዕል ተሰረዘ። እዚ ዝኸሰሮ ዕድል ቅድሚኡ ኣብ ዝነበረ እዋን 3,000 ሓባ ንፈተነ ኣፍርዩ 50 ጥራይ ምስ ተመርጻሉ፣ ድሕሪ ነዊሕ ጻዕሪ ዝረኸቦ ዓቢ ዕድል እዩ ነይሩ። ሆንዳ በቲ ዘጋጠሞ ከይተሰናበደ፣ ነዚ ከም መበገሲ ብምውሳድ፣ ነቲ ናይ ቶዮታ ኣገባብ ብምቁጽጻር ብቕዓት ብግቡእ ድሕሪ ምጽናዕ፣ ደጊሙ ኣብ 1941 ከም ቀደሙ ብዝሰፍሐ ዓቐን ቀለቤት ፒስቶነ ከቕርበሎም ጀመረ። ትካል ቶዮታ በቲ ዝቐርብ ዝነበረ ንብረት ተተባቢዑ 40 ሚእታዊት ብጽሒት ትካል ሆንዳ ናብ ምሽራኽ በጽሐ። በቲ ምኽንያት ድማ ሆንዳ እቲ ኣብ ትካሉ ዝነበሮ መዝነት ካብ ዋና ናብ ደረጃ ኣካያዲ ስራሕ ጎደለ። ኣብ ዝቐጸለ ዓመታት ብሰንኪ እቲ ብሕቡራት መንግስታት ኣሜሪካ ዘጋጠመ መጥቃዕቲ ቦምብ ትካል ቶካሶኪ ዓነወ። ሆንዳ ኣብ 1946 ነቲ ትርፍራፍ ንብረት ኣኻኺቡ ናብ ትካል ቶዮታ ብምሻጥ በቲ ዝረኸቦ ኣታዊ ሆንዳ ኢንስቲትዩት ቴክኒካዊ መጽናዕቲ መስረተ። ኣብ ሓንቲ ንእሽቶ ሓውሲ ዳስ እትመስል ገዛ ምስ 12 ሰባት ኮይኑ ድማ ስርሑ ጀመረ። ቶሃትሱ ብዝብል ስም ዝጽዋዕ ዓይነት ሞተር ንሓደሽትን ዝተመሓየሻን ሞተር ብሽክለታ ዘገልግል ናብ ዕዳጋ ከቕርቡ ጀመሩ። እዚ ሞተር ነቶም ብሽክለታ እውን ክጥቀሙ ዝጸንሑ ኣመሓይሾም ምስተን ዝጸናሕኦም ንኽጥቀምሉ ክሸጡሎም ጀመሩ። እዚ ኸኣ ነቲ ዝቐደመ ዘገልግልን ኣብ ጥቕሚ ዝውዕል እውን ምንባሩ እቲ ካልእ ብልጫ እዩ ነይሩ። ኣብ ሓጺር ግዜ ኣብ 1964 ትካል ሆንዳ ብብቕዓቱ ዝፍለጥ ዓለም ለኻዊ ትካል ብምዃን ዕዳጋታት ዓለም ተቖጻጸረ። ሆንዳ ነዊሕ ከይጸንሐ ናብ ንኣሽቱ ፒክኣፕ መካይን፣ ኣስዒቡ ድማ ማዕረ ቶዮታ ክወዳደር ዝኽእል ፍርያት መካይን ከቕርብ ብምኽኣል ዕብየቱ ናብ ጥርዚ ኣበርኾ። መብዛሕትኡ ግዜ ሰባት ብዛዕባ ዓወት ይሓልሙ እዮም። ዓወት ንምጭባጥ ግን ሓደ መንገዲ ከም ዘሎ እየ ዝኣምን። ብተደጋጋሚ ክትወድቕ ምኽኣልን ነብሰ ገምጋም ምግባርን። ዓወት 1% ብስራሕ ዝርከብ ክኸውን ከሎ፣ እቲ ዝተረፈ ግና ንዘጋጥሙኻ ሽግራት ብምስዓር ጥራይ እዩ ዝብጻሕ። ንሽግራትካ እንተ ዘይፈሪሕካዮም፣ ዓወት ባዕሉ ክመጽኣካ እዩ። ሆንዳ። ሆንዳ፣ እታ ብኣስታት 3000 ዶላር ዝመስረታ ትካሉ፣ ዓመታዊ ልዕሊ 30 ቢልዮን መኽሰብ እናረኸበት፣ ድሮ 470 ምህዞታት፣ ከምኡውን 150 ድማ ፍቓድ ዋንነት ዝረኸበሎም ፍርያት ንምድላው በቒዑ። ኣብ ነሓሰ 1991 ብሰላም ዓረፈ። ንዓበይቲ ትካላት ርኢኻ፣ ኣነ ብዝኾነ ተኣምር ከምዚ ክገብር ኣይክእልን እየ ብምባል ክትሓስብ ዝቐለለ እዩ። ብርግጽ፣ እዘን ትካላት ናብዚ ሎሚ ዘለወኦ ንኽበጽሓ ዓሰርተታት ዓመታት ወሲዱለን ክኸውን ይኽእል እዩ። እዚ ኹሉ ብሓንቲ ሓሳብ ጀሚርካ፣ ኣብታ ሓሳብ እምነት ኣሕዲርካ፣ ልዕሊ ኹሉ ኸኣ ብግብሪ ተበግሶ ብምውሳድ ክብጻሕ ዝከኣል እዩ። ምንጪ፣ መርበብ ሓበሬታ ኣስትሮም። ትርጉም፣ ሰይድ ሳልሕ። ሬድዮ ኤረና፣ ናጻ ድምጺ ኤርትራውያን። ናብ ነብስኻ ጠምት። ኣብ ህይወት ንድሕሪት ዝጎተና ነገር፣ ቀዳምነት ንመን ንህብ ስለ ዘይንፈልጥን ሓሳብናን ጉልበትናን ኣብ ካልኦት ሰባት ስለ ነባኽንን እዩ። እዚ ድማ ኣስፊሕካ ብመጻኢ ካብ ዘይምሕሳብ እዩ ዝምንጩ። ብፍላይ ኣብ ቀዳማይ ዓለም ንነብር መንእሰያት፣ ጽቡቕ ናይ ትምህርትን ካልእን ባይታ ረኺብና ክንስና፣ ቋንቋ ናይቲ ንቕመጠሉ ሃገር ከማን ጽቡቕ ጌርና ከይመለኽና ኢና ኣብ ስራሕ ዓለም ንጽመድ። ንኹሉ ሓዲግና ንኽንሰርሕ ዝግደና ድማ፣ ንኽንህብትም፣ ንኽንዓቢ፣ ንኽንልወጥ፣ ብኡ ኣቢልና ድማ መጻኢና ንኽነጣጥሕ ኢልና ዘይኮናስ፣ ብገንዘብ ዝፍታሕ እልቢ ኣእላፍ ስድራቤታዊ ጸገማት ስለ ዘለና እዩ። ከም ኣድጊ ለይትን ቀትርን ሰሪሕካ፣ ኣብ ወርሒ ትወስደን ደመወዝ፣ ንጽባሒቱ ናብ ኩሉ መኣዝን ተበቲነን ጥራሕካ ትተርፍ። ናይ ትምህርቲ ዕድልካ ከንቱ ይባኽን። ናይ ሓዳርን ውላድን ዕድሜኻ ካብቲ ንቡር ግዜያት ይሓልፍ። እቲ ዘሕዝን ድማ፣ ኣብ ስድራ ቤትካ ይኹን ኣብ ነብስኻ ለውጢ ተርእን። ኣብ ዝሓመቐ ስራሕ ዝተሓተ ደመወዝ እናተኸፈልካ ድማ ትኣርግ። ንስድራ ቤትካ ኣይትሓግዝ ይብል የለኹን። ቀዳምነት ግና ንነብስኻ ኩን። ብዛዕባ መጻኢኻን ምዕባሌታትካን ሕሰብ። ኩሉ ግዜ ናብ ካልእ ምጥማት ነብስኻ እዩ ዘረስዕ። ናብ ነብስኻ ጠምት። ስምዒታትካ ንበቦም። ስዓቦም ድማ። ዝበዛሕና ምርጫና ስለ ዘይንነብር ኢና ዘይሕጉስ ህይወት ነሕልፍ። ጸሓፊ ኡረ መሓሪ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።